سلام سلام عبزلخمو سلام من طعنان منيلكم مرحبتي مسخم زلخو نلو من بار حيزي مسي زلخو كمي جرنينا كبدتنا نقنص ويون كبدت كاين وسخ كنكلاخل نخل زبل عقدست زقنا نطبات كنرينا ابكص على دما كلن ببحده بزرزر اسفح بيلي فيديوهات كسر حلني حراين بار كبدتنا كنغدل انت دا خوينا تزعب هي ነገር አበ መጋግባናን አብ መንቀሳቀስናኒው ከኸውን ደለዎ እዚ ድማ ክንምገቦ መግቢ መጀመርታ ካብ ፈሳሲ ጀሚርና ማይ እኹል ሆነ ክልተ ክሳብ 3 ሊትሮ ማይ ንማዓልቲ ክንሰቲ ይግባእ ማለት እዩ ምክንያቱ አካላትና ብዝግባእ እንደዳ ክሰርሕ ኮይኑ ከምኡ ድማ እንድሕር አካላትና ብዝግባእ ክጸርሕ ኮይኑ እኹል ፈሳሲ እኹል ማይ ክህልዎ ኣለዎ ማለት እዩ ስለዚ ካብ ካልእ ሽኮራው ነገራት ርሒቕና ወይ ጾይ ማይ ወይ ድማ እዚ ናይ ኣቁጽልቲ ሻሂ ኮይኑ ግን ከዓ ብዘይ ሽኮር ኣዝሒልና ክንሰትዮ ይግባእ ማለት እዩ ብተወሳኺ ክንገቦ ዘለና እኹል ኾነ ዕረፍቲ ማለት እዩ ነዊሕ ሰዓታት እንድሕር ክንድቅስ ክኢልና እኹል ሰዓታት ክንድቅስ እንድሕር ክኢልና ብፍላይ ድማ እቲ ኣብ ግዜ ምሸት ክንምገቦ እንኽእል ነገራት ከነወግድ እንኽእል ማለት እዩ ስለዚ ኣብ ሰዓትና ክንድቅስ ብእዋና ክንድቅስ እኹል ኾነ ናይ ድቃስ ሰዓታት ድማ ክህልወና ይግባእ ማለት እዩ ብዙሓት ሰባት እንታዮም ዝገብሩ እንተዳ ብዝተፈላለየ ምኽንያት ብፊልም ምርኣይ ክኸውን ይኽእል እዩ ወይ ብኻልእ ስራሕ ምኽንያት ክኸውን ይኽእል እዩ ነዊሕ ሰዓታት ከማስዩ እንተዳ ክኢሎም ግድን መግቢ ግድን ዝኾነ ዓይነት መግቢ ክበልዑ ወይ መዘናግዕ ዝኾነ ሽኮራዊ ብሽኮት ድዩ ካልእ ነገራት ወይ ድማ ስሩዕ መግቢ ብድራሮም ክበልዑ ይኽእሉ ማለት እዩ ስለዚ እንተዳ ኣብ ግዜ ምሸት ብዝሒ ካሎሪ ዘለዎ ብዝሒ ቅብኣት ዘለዎ መግቢ ኣኽቢድና እንድሕር ደቂስና እዚ መግቢ እዚ ስለዘይሃልኽ ብቕልጡፍ ናብ ምንታይ ዝኸይድ ከም ስብሒ ኮይኑ ኣብ ኣካላትና እዩ ዝኽዘን ማለት እዩ ስለዚ ብዝተኻለና መጠን ኣብ ናይ ምሸት እዋናት ካሎሪ ዝወሓዶ ከም ሳላጣ መሳሊ ክንምገብ ይግባእና እንተዳ ተኻኢሉ ድማኒ ኣብ ብእዋኑ ከሎ ቅድሚ ምድቃስና 3 ሰዓት 4 ሰዓት ኣቀዲምና መግቢ በሊዕና ብድሕሪኡ ክንድቅስ ዝበለጸ ማለት እዩ ካልእ ብተወሳኺ ክንገብሮ ዘለና እንታዩ ኣካላዊ ምንቅስቓስ ማለት እዩ ኣካላዊ ምንቅስቓስ ክንብል ከለና ስፖርት ማለት እዩ ትርክታ ልብና ክውስኽ ዝገብር ከምኡ ድማ ክንልህልህ ዝገብረና ክንርህጽ ዝገብረና ምንቅስቓስ ማለት እዩ ምናልባት ብዝተፈላለየ ምኽንያት ኮለል ክንብል ንኽእል ኢና ስራሕ ክኸውን ይኽእል ወይ ርሑቕ መንገዲ ግን እዚ ነገር እዚ ብዙሕ ስለዘይህልኸና ክንደክም ንኽእል ኢና ግን ብዙሕ ኣይንሃልኽን ኢና ማለት ብዙሕ ካሎሪ ካብ ኣካላትና ክጠፍእ ኣይገብርኒ ማለት እዩ ስለዘይ ንርህጽ ካሎሪ ኣይጠፍእን ካብ ኣካላትና ማለት እዩ ስለዚ ሓፂር ግዜ ኮይኑ ዋላ 10 ደቂቕ 20 ደቂቕ ኮይኑ ግን ትርክታ ልብና ክውስኽ ዝገብር ክንልህልህ ዝገብረና ምንቅስቓስ ክኸውን ኣለዎ ዘብዘብ ክኸውን ይኽእል ጉያ ክኸውን ይኽእል እዩ ሃክት ክኸውን ይኽእል እዩ ዝኾነ ሙሉእ ኣካላትና ክንቀሳቐስ ዝገብር ዓይነት ስፖርት ማለት እዩ ብተወሳኺ ክንምገቦም ዘለና ዓይነታት ምግብታት ድማኒ ኣለዉ ማለት እዩ እንምገቦም ምግብታት ሓደ ሓሰር ዝበዝሖም ክኾኑ ይግባእ ማለት እዩ እዚ ማለት ድማ እንታይ እዩ እቲ ንበልዖ ባኒ ይኹን ካልእ ነገራት ዝተነፈየ ዘይኮነሲ ምስ ሓሰሩ ክንምገቦ ክንክእል ኣለና ማለት እዩ ከምኡ ድማኒ ፕሮቲን ዝበዝሖ መግቢ ማለት እዩ ፕሮቲን ዝበዝሖ መግቢ ማለት ካብ ናይ ኣትክልቲ ውፅኢት እዚኦም ጥረታት ኢልና ንፅውዖም ከም በዓል ዓተር ባልኖንጓ ዓይነ ዓተር ኢልና ንፅውዖም እዞም ጥረታት እዚኦም ብዝሒ ፕሮቲን ዘለዎም እዮም ብዝሒ ከምኦም ክንምገብ ይግባእና ማለት እዩ ከምኡ ድማኒ ስጋ እንቋቑሖውን ከምኡ ፕሮቲን ዘለዎም ስለዝኾነ ክንምገቦም ይግባእና ማለት እዩ ካልእ ንዓና ዝያዳ ብፍላይ ክብደትና ክንውስኽ ዝገብረና ካብቲ ስሩዕ ኣመጋግባ ወፃኢ እንገብሮ ናይ ጣዕሞት መደቢ ማለት እዩ ስለዚ መጀመርታ 3 ስሩዓት ዝኾና ኣመጋግባ ቁርሲ ምሳሕ ድራር ፍሉጥ ዝኾነ ሰዓት ዘለዎ እዚ ክህልወና ይግባእ ማለት እዩ ኣብቲ ናይ ዕረፍቲ ግዜና ወይ ድማኒ ኣብቲ ናይ ሻሂ መደባት ዘለዎ ወይ ኣብ ናይ መንጎ ዘሎ ግዜታት ድማ
እትንበልዖ ውሕድ ካሎሪ ዘለዎ ካብ ብሽኮቲ ኬክ ከምኡ ድማኒ ካልእ ሽኮራዊ ሕምባሻ ድዩ ካልእ ሽኮር ዘለዎ ነገር ወፂና ስብሒ ዘለዎ ነገር ወፂና ፍረታት ወይ ድማ እዚ ፉል ንብሎ ዝቁርጣም ነገር ማለት እዩ ከምኡ ክንበልዕ ከም ጣዕሙት ይግባእ ማለት እዩ ወይ ፍረታት ከም በዓል ትፋሕ ማለት እዩ ወይ ድማኒ ከም ዝበልክዎ ዝቁርጣም ነገራት ቆሎ ድዩ ወይ ዋላውን እዚ ፉል ኢልና ንፅውዖ ከምኡ ናይ ጣዕሙት መደብ ክህልወና ይግባእ ብተወሳኺ እንሰትዮ ነገራት ድማኒ ካብ ሽኮር ነፃ ዝኾነ እንተዳ ኮይኑ ኣዝዩ ተመራፂ ማለት እዩ ምናልባት ደስ ክብለና ይኽእል እዩ ኮካ ይኹን ካልእ ዓይነት መስተታት ግን ዜሮ ሽኮር ድበሃል ኣሎ ሽኮር ዘይብሉ ማለት እዩ ርኢና ክንሰቲ ይግባእ ኣብ ሻሂ ኣብ ቡን እንገብሮ ሽኮር ድማኒ እንዳቀነስናዮ ክንመፅእ ክንክእል ኣለና ማለት እዩ ሓራይ እምበር እዚአን ገለ ኣገደስቲ ዝኾና ነጥብታትን ንቐፃሊ ግን ብስሩዕ ከመይ ጌርና ኢና ክብደትና ክንቅንስ እንኽእል ዝብል ሰፊሕ ዝኾነ መደብ ክህልወኒ እዩ መርሃዊት ምሳኹም ፀኒሐ ይቐኒለይ ቴንኪዩ